ፎቶሾፕ እንታይ እዩ? ፎቶሾፕ ንስእልታትን ዲዛይናትን ናብ ዝደለኻዮምን ዓቕምኻ ዘፍቅዶም ነገራት ንኽትሰርሕ ይሕግዘካ። ንኣብነት፣ ነዞም ንሪኦም ዘለና ስእልታት ኩሎም ኣብ ፎቶሾፕ እዮም ተሰሪሖም። ፎቶሾፕ ዋንነቱ ናይ ኣዶብ ዝበሃል ካምፓኒ ኮይኑ፣ ብዙሓት ናይ ስእሊ፣ ቪድዮ፣ ኣኒሜሽን፣ ድምጽን ካልኦት ሶፍትዌራትን እዩ ዘፍሪ። እዚኦም ኩሎም ሶፍትዌራት ብውሑዱ ንሓደ ሶፍትዌር ብ10 ቅርሺ ንወርሒ ክንካረዮም ንኽእል። ከምቲ ልሙድ ኣብዚ ናትና ዲስክሪፕሽን ኣብ ታሕቲ ዘሎ ሃሰስ እንድሕር ኢልኩም ግና ሓደ ክልተ ሌካ ሌካ ኣይክትስእኑን ኢኹም። ንፎቶሾፕ ፍሉይ ዝገብሮ ነገር ሓደ ነገር እንድሕር ሃልዩ፣ ብዲዛይነራት፣ ኤዲተራት፣ ሞሽን ግራፊክ ኣርቲስትን 3D ኣርቲስትን ካልኦትን ከም ኣዝዩ ኣገዳሲ ፕሮግራም ኮይኑ እዩ ዘገልግል። ስለዚ በታ ቀዳመይቲ ኣገዳሲት ነገር ኣብ ፎቶሾፕ ንጀምር። ተበግሶን ጀሚርካ ዘይምቁራጽን። እንኳዕ ብደሓን ጸናሕኩም። ነቶም ትርጉም ናይቲ ሌካ ሌካ ዘይተረዳእኩም፣ ኣብቲ ናህና ዩቲዩብ ቻነል ወይ ኣብዛ ትርእይዋ ዘለኹም ዩቲዩብ ቻነል ኣብቲ ታሕቲ ፎቶሾፕ ብናጻ ኣለኩም ማለት እዩ፣ እቲ ሌካ ሌካ። ስለዚ ኣብኡ ከድኩም ዳውንሎድ ክትገብርዎ ትኽእሉ ኢኹም። መጀመርታ ምስ ጸዓንኩሞ ናብዚ ገጽ እዚ ክወስደኩም፣ እዚ እቲ ናይ ፎቶሾፕ ናይ መጀመርታ ማለት እዩ። ስለዚ በታ ቀዳመይቲ ንጀምር። ኣብዚ ወይ ኣብዚ ኮርስ እዚ ንመሃሮ መጀመርታ ከመይ ጌርና ስእሊ ነእቱ ክንርኢ ኢና፣ ወይ ዝኾነ ስእሊ ከመይ ጌርና ሓደ ሌየር ንሰርሕ፣ ከመይ ጌርና ንጽሕፍ፣ ኣብ መጨረሽታ ከዓ ከመይ ጌርና እቲ ናህና ፕሮጀክት ሴቭ ንገብሮን ንኸፍቶን ወይ ከዓ ኤክስፖርት ንገብሮ ከም ስእሊ ጌርና ነውፅኦ ክንርኢ ኢና። ስለዚ በታ ቀዳመይቲ ንኺድ። ኣብዛ ክሬት ኒው ትብል ዘላ ኣብኣ ክሊክ ንገብር። ምስ ጠወቕና ከምዚ ክወስደልና እዩ፣ ናብ ከምዚ ገጽ ክወስደልና እዩ። ሕጂ እዚኦም እቶም ንሕና ክንመርጾም ዝግባኣና ፒክስል ሳይዝ እዮም፣ ወይ ኣብ ዝኾነ ይኹን ስእሊ፣ ቪድዮ፣ ዝኾነ ክትሰርሕ ከለኻ ፒክስል ሳይዝ እዩ ድሓተካ። ፒክስል ማለት ብሕጽር ዝበለ ከምዚ ወሃዮ ንብሎም ኣብ ትግርኛ፣ ኣብ ትምህርቲ ተማሂርናዮም ነርና። ሓደ ስእልስ ብፒክስል እዩ ዝተመስረተ። ከምዚ ነብስና ብወሃዮ ተመስረተ፣ ሓደ ስእሊ ከዓ ብፒክስል እዩ ተመስረተ። ስለዚ ኣብዛ ንሪኣ ዘለና ቀዳመይቲ 1920 ብ1080። እዚ እንታይ ማለት እዩ? ፉል HD፣ ወይ ኣብ ዝኾነ ርኢኹሞ ትፈልጡ ኢኹም። ፉል HD ቴሌቪዥን ወይ ዝኾነ እንድሕር ኣንቢብኩም ትኾንኩም ወይ ሰሚዕኩም ትኾንኩም፣ እዚ ፉል HD 1920 ብ1080 እንታይ ተይልና? ፒክስል፣ ከምዚ ወሃዮ ማለት እዩ። ስለዚ ከምኡ ሳይዝ ኣሎ። ተደሊኻ እውን 1280 ብ720 ኣሎ። ምናልባት እውን ኣብ ገለ ርኢኹሞ ትኾኑ 4K ትበሃል ኣሎ። 4K ከዓ እሱ ኣብዚ ንህለኩም 3840 ብ2160 ፒክስል፣ 4K ኡልትራ ሃይ ዴፊኒሽን TV ዝብለኩም ኣሎ። ስለዚ እቲ ፒክስል ክንመርጽ ኣለና ፎቶሾፕ ክንጅምር ከለና። ኣብ ትመጽእ ዘላ ቪድዮ ፒክስል ከመይ ምዃኑ ቁሩብ ኣስፍሕ ኣቢለ ክገልጽ ክፍትን። ሕጂ ግን ኣብዛ ፕሪሰት ዲቴይል ትብል ዘላ ኣብኣ ጠዊቕና መጀመርታ ነቲ ናህና ክንከፍቶ ደሊና ዘለና ፕሮጀክት ሽም ክንህቦ ኢና። ስለዚ ኤጋል ብላ ኢለ ክጽሕፍ እየ። እቲ ፒክስል ሳይዝ ከምቲ ዝበልኩኹም ዓንተ ወይ ሕጂ ንመጀመርታ ስለ ዝኾነ ፉል HD ክንጅምር ኢና። ከምቲ ዝበልኩኹም 1920 ብ1080 ማለት እዩ። ናይ ገሊኹም እንድሕር ደኣ ብሰንቲሜተር ወይ ብሚሊሜተር ተጸኒሑ ክትቅይርዎ ትኽእሉ ኢኹም ናብ ፒክስል። እቲ ሳይዝ ሕደ እዩ፣ ግን እቲ ፖይንት ተጸኒሑ ወይ ገለመለ ከየደናግረኩም ፒክስል ንግበሮ ንሕጂ ክርዳእና። ሪዞሉሽን 72 ጌርና ከም ዘለዎ ንግደፎ ኩሉ። ኣብዛ ባክግራውንድ ኮንተንት ትብል ዘላ ኸዓ ኣብዚ እቲ ንሕና ምስ ከፈትናዮ፣ ፋይል ምስ ከፈትናዮ ክሬት ክንብላ እንዲና ሕጂ ጸኒሕና ድመጻና ክስታይ እቲ ባክግራውንድ ወይ እቲ ድሕረ ባይታ ድዩ ዝበሃል፣ ዝኾነ ዓይነት ሕብሪ ክንመርጽ ንኽእል ኢና። ንሕጂ ግን ደሓን ጻዕዳ ክልና ወይ ከዓ ትራንስፓረንት ክንገብሮ ንኽእል ኢና። እዚ እንታይ ማለት እዩ? ባክግራውንድ ዘይብሉ ወይ ከዓ ጸሊም ክንገብሮ ንኽእል ኢና። ስለዚ ንሕጂ ደሓን ዋይት ንበላ። ዋይት ኢልና እቲ ካልእ ከም ዘለዎ ገዲፍና ክሬት ክብላ እየ። ክሬት ምስ በልኩዋ ናብ ከምዚ ገጽ ክወስደኒ እዩ። ኣይትሰንብዱ፣ ምናልባት መጀመርታ ካብ ቁሩብ ከሰንብደካ ክእል እንታይ ክትብል ትኽእል ኢኻ። ስለዚ ከም መጀመርታ ኣብዚ ቁሩብ ከርእየኩም ክፍትን እየ። እዞም ኣብዚ ዘሎ እዛ ማውሰይ ትርእይዋ ዘለኹም ኣብዚ ንየማን ዘሎ ባክግራውንድ ይብለና ኣሎ። ዝኾነ ይኹን ስእሊ ዘእተናዮ ወይ ቴክስት ንጽሕፎ ወይ ብራሽ ንስእሎ ኩሉ ግዜ ኣብዚ እዩ ዝመጽእ። ኣብዚ ክንሪኦ ኢና። እንድሕር ደኣ ስእሊ እቲ ኣብዚኣ ባክግራውንድ ዘላ ተወሳኺት ልዕሊኣ ክትመጽእ እያ ነታ ስእሊ ማለት እዩ። ዝኾነ ሽም ከምታ ስእሊ ዘላታ ሽም ኮይና እንዳተወሰኸ እንዳተወሰኸ ከከም ኣድ ዝበልካዮ ማለት እዩ፣ ደድወሰኽካዮ ክመጽእ ይኽእል እዩ። ስለዚ ኣብ ፎቶሾፕ እታ ቀዳመይቲ ነገር ኩሉ ግዜ እንድሕር ደኣ ብዙሕ ፋይላት ትሰርሕ ኣለኻ፣ ነቶም ፋይላትካ ኩሉ ግዜ ሽም ክትህቦም ኣለካ። ስለዚ ነዛ መፍትሕ ደላ ንኽፈታ። ንዓ ምስ ከፈትና ሌየር ክቕየር እዩ ማለት እዩ። ደሓን ሽም ጥራይ ተቐይሩ። ስለዚ ሽም ክንህባ ኢና መጀመርታ ነዛ ባክግራውንድና። ክልተ ግዜ ክሊክ ጌርና BG ኢላ ክፅሕፈላ እየ። ንዓኹም ከም ተረዳእኩም ክትፅሕፍዎ ትኽእሉ ኢኹም ማለት እዩ፣ ንመርኣይ እዩ። ስለዚ እዚኣ ምስ ገበርኩ ከምታ እንተወይ ዝነግርኩም ስእሊ ክእትወ። ስእሊ ክእቱ ተኮይነ ከዓ ኣብዞም ላዕሊ ዘለዉ እየ ትኸይድ። ኣብዞም ላዕሊ ዘለዉ ከይደ ወይ ፋይል ኢለ ኦፕን ክብላ ክእል እየ ማለት እዩ። ኦፕን ቴልያ ኣብ ካልእ ገጽ ከፊታቶ ኣላ ማለት እዩ። ካብኡ ከመይ ገይረ ነቲ ስእሊ ከዝክሮ ክእል ቴለ ናብቲ ናተይ ፕሮጀክት ከምዚ ድራግ ናብታ ስእሊ፣ ኣብታ ስእሊ ጠዊቕካስ ከይፈነኻ ከምዚ ጌርካ ናብቲ ፋይልካ ክትእትዎ ትኽእል ኢኻ ማለት እዩ። ወይ ከዓ ከም ካልኣይ መገዲ ኣብዛ ፋይል ኣትየ ፕሌስ ክብላ ክእል እየ። ፕሌስ ሊንክ ትብል ደላ ኣብዚኣ ኣብኣ ጠዊቐ ናብታ ፕሮጀክት ኣብ ኮምፒውተር ደላ ከይደ ፕሌስ ክብላ ክእል እየ ማለት እዩ። ፕሌስ ተልያ እታ ስእሊ ፕሌስ ኮይና ኣላ ማለት እዩ። ክልተ ግዜ ክሊክ ክገብር ክእል እየ። ካብቲ ክስታይ ወፃኢ እታ ስእሊ ምስ ኣተኽዋ ኣብዚ የማን ኣስተውዒልኩም እንተኾንኩም ቱቶርያል ትብል መፅያ ኣላ። ከከም ክስታይ እዩ፣ ከከምቲ ናትኩም ሽም ስእሊ ዘለዎ እዩ። ግን ዝኾነ ኣድ ዝበልክዎ ነገር ኣብዚ ድመፅእ፣ ኣብዚ ድውህለል። ስለዚ ከይተደናገረኒ ነዛ ስእሊ እንታይ ክብላ እየ? ስእሊ ክብላ እየ። ቴክስት ኸ ከመይ ጌርና ንፅሕፍ? ፅሑፍ ማለት እዩ። ከመይ ጌርና ንፅሕፍ ተይልና ኸ ኣብዛ T ደላ ኣብኣ ጠዊቐ ክፅሕፍ ምጀመርኩ። ትሪእዋ ኣለኹም ተወሲኸ ኣብዛ ሌየር 1 ትብል ደላ መጀመርታ ሰሌክት ብላ ክልተ ግዜ ክሊክ ገይረ። ሽዑ እቲ ክንፅሕፎ ንደሊ ትግርኛ ንፅሕፍ እንተኮይና ኣብ ኮምፒውተርና መጀመርታ ኣርእየኩም ነይረ ብቐዳማይ ከመይ ጌርና ግእዝ ከም ንፅዕኖ። ግእዝ ኣክቲቬት ንገብሮ ማለት እዩ። መጀመርታ ግእዝ ንውልዖ። ግእዝ ምስ ወላዕናዮ ከምዚ ክመፀልና እዩ። ክልተ ግዜ ክሊክ ጌርና ኣብዚኣ ትሪእዋ ዘለኹም ኣብኣ ጠዊቐ ግእዝ ኣብል ትብል ኣላ። ኣነ ኣጋጣሚ ኮኸብ ገይረላ ኣለኹ መታን ቀልጢፈ ንክረኽባ፣ ግን ኣብ G ተኸይድኩም ግእዝ ኣበል ትብል ኣላ፣ ናይ ትግርኛ መፅሓፊት እያ። ኣብኣ ተጠዊቐ ትግርኛ ክፅሕፍ ይጅምር ማለት እዩ። ከመይ ገይረ ኸ ነቲ ሕብሪ ይቕይሮ ተይለ ኸዓ መጀመርታ ምፅሓፍኩ ኣብታ ስእሊ ክልተ ግዜ ክሊክ ገይረ ኣብዛ ጸላም ትርእየና ዘላ ኣብዚኣ ኣብኣ ጠዊቐ እቲ ናተይ ሕብሪ ክመርፆ ክእል እየ ማለት እዩ። ከምዚ እናቀያየርኩ መሪፀ ኦኬ ብላ ማለት እዩ። ኦኬ ምስ በልኳ ወይ ኣብዚ ክልተ ግዜ ክሊክ ክገብር ክእል እየ ወይ ከዓ ኣብዛ ራይት ዘላ ኣብ ክልቲኡ ሕደ እዩ። ኣብኣ ጠዊቐ እቲ ስእሊ ሴቭ ኮይኑ ኣሎ ማለት እዩ ኣብቲ ፕሮጀክት። ሕጂ እዛ ትግርኛ ክነጥፍኣ። እዚኣ እንድሕር ደኣ ደይጥፊእናያ ኩሉ ግዜ ከዘክረኩም ዋላ ኣብ ጉግል ከይድና ዝኾነ ክንሰርሕ ተደሊና ኮምፒውተርና ትግርኛ ጥራይ ትፅሕፍ። ስለዚ እንታይ ኮይና ትፅሕፍ ኣላ ኢልኩም ትደናገሩ ትኾንኩም ክሊክ ትገብርዋ ተጥፍዋ ማለት እዩ። ሳይዝ ከ ከመይ ጌርና ነዕብዮ ተኢልና፣ ሳይዝ ክነዕብዮ እንተኮይንና ከዓ ኣብዛ T ትብል ዘላ ምናልባት ጠዊቕኩም እንድሕር ደኣ ምምፃእ ኣቢኩም ማለት እዩ። ኣብዛ ሰላም ትብል ዘላ ክልተ ግዜ ክሊክ፣ ክልተ ግዜ ጠዊቕኩም ሽዑ ኣብዚ 72 ድብለና ዘሎ ወይ ዝኾነ ቁፅሪ ክህበኩም እዩ። ከም ናትኩም ሳይዝኩም ግጅፊ። ኣብኣ ጠዊቐ እቲ ማክሲመም ሕጂ ክንደይ ይህብኒ ኣሎ? እቲ ዝዓበየ ቁፅሪ 72። ኣነ ግን ክዕብዮ ደልየ ኣለኹ፣ ልዕሊ 72 ክሰርሕ ደልየ ኣለኹ። ስለዚ ክዕብዮ ተደልየ እንታይ ይገብር? ኣብ ኪቦርድ ናተይ፣ ኣብቲ ኪቦርድ ኮንትሮል T ይፅሕፍ። ኮንትሮል T፣ ኮንትሮል T፣ T ምስ ፀሓፍኩ ከምዚ ክመፀኒ እዩ። እዚኣ ኣይጠፋእኩም እንትኸውን ነታ ስእሊ መዕበይት መናእሰይት ማለት እዩ። ከከም ዝደለኹ ነቲ ስእሊ ዕቤት ገይረ ከዓ ኣብዛ ጥቓኣ ሰላም ኢለ ምስ ወዳእኹ ወይ ኣብዚኣ ክልተ ግዜ ክሊክ ክገብር። ከመይ ገይረ ግን ሕጂ ናይ መጨረሻ ማለት እዩ ናተይ ፕሮጀክት ሴቭ ገብሮ ኣገዳሲ እዩ ኩሉ ግዜ። እተን ካልእ ግዜ መፂኻ ክትቅፅሎ ሎማዓንቲ ቁሩብ ሰሪሕኻ ፅባሕ ካልእ ክትሰርሕ ትኽእል። ስለዚ ከመይ ገይረ ሴቭ ክገብሮ ክርእየኩም እየ። ኣብዛ ፋይል ኣትየ ሴቭ ክብላ ክእል እየ። እንድሕር ኣብ ኮምፒውተር ሂበያ ነይረ ተኮይነ ዳን ሴቭ ክትብሎ እያ፣ ከምዚኣ ክመፃነን እዩ። እንድሕር ደኣ ሴቭ ደይበልክዎ ነይረ ተኮይነ ግን ከምዚ ክመፃኒ እዩ። ኣብ ምንታይ ኢኻ ክትገብሮ ክትብለካ እያ። ስለዚ ንሕጂ ኣብዚኣ ክገብራ እየ። ኣብዚኣ ሰላም ኢለ ፅሒፈ ሴቭ ክብላ ክእል እየ ማለት እዩ። ውድእ ማለት እዩ። ምናልባት እንድሕር ደኣ ተጣዒሰ ወሲኸላ ወሲኸላ ወሲኸላ፣ ግን ኣብታ ሰላም ዝበልክዋ ደይኮነስ ንበይና ፈልየ ሴቭ ክገብራ እንድሕር ደኣ ደልየ ከዓ ኣብዛ ፋይል ኣትየ ሴቭ ኣዝ ዝብላ ማለት እዩ። ከም ብሓድሽ ማለት እዩ። ሴቭ ሲ ከም ብሓድሽ ግበር እዮ ማለት። ሴቭ ኣዝ ክብላ ክእል እየ። ሽዑ ሴቭ ኣዝ ተልያ እታ ናተይ ሰላም ዝበልክዋ ዓንተወይ እናሃለትኩም እዚኣ ከዓ ሰላም ኢለ ቁሩብ ወላ ክብላ እየ። ቁሩብ ኢለ ሽዑ ሴቭ ብላ ማለት እዩ። ስለዚ ኣብዛ ሰዓት እዚኣ ዋላ ኮምፒውተርና ትጥፋእ ዝኾነ እንድሕር ደኣ ዝኾነ ፎቶሾፕ ብሃንደበት ተዓፅዩ ናትና ፋይል ሴቭ ክንብሎ ማለት እዩ። ኤክስፖርት ክገብራ ከውፅኣ ደልየ ኣለኹ ከም ስእሊ፣ ከም ፕሮጀክት ዘይኮነስ ከም ስእሊ። ከም ስእሊ ክተውፅኣ ተደሊኻ ከዓ ኣብዛ ፋይል ኣቲኻ ኤክስፖርት ኣቱ። ኤክስፖርት ኣቲኻ ሴቭ ፎር ዌብ ለገሲ ትብለላ ኣብኣ ኣትየ ምስ በልክዋ ከምዚ ክመፃኩም እዩ። PNG 24፣ JPG ሃይ፣ JPG ሎው መዓት ኣሎ፣ ቴክስታይ ማለት እዩ። ደሓን ንሕጂ PNG 24 ንብሎ። PNG ካልእ ዓይነት ስእሊ እዩ፣ ከመይ ምዃኑ ክንሪኦ ኢና ኣብቲ ትመፅእ ዘላ። ንሕጂ ግን እዚኣ ትኣክል። ሴቭ ኣዝ ኢለ ነቲ ስእሊ ኣበይ ሴቭ ክትገብሮ ደሊኻ ትብለኒ፣ ኣብ ዴስክቶፕ ክብላ ክእል እየ። ኣብቲ ናትኩም ዘሎ ፋይል መሪፅኩም ሰላም ቁሩብ ኢለ ሴቭ ተልያ እታ ፋይል ከም ስእሊ ሴቭ ኮይና ኣላ ማለት እዩ። ኣብ ኮምፒውተርና ከይድና ወይ ኣብታ ሴቭ ዝበልናያ ከይድና ተሪእና እታ ስእሊ ሴቭ ኮይና ከም ትሪእዋ ዘለኹም ከዓ ትመፃልና ማለት እዩ። ስለዚ ኣብቲ ትመፅእ ዘላ ቁሩብ ኣንዋሕ ኣቢለ እንዳበርትዐ ክኸይድ ስለ ዝኽእል በብቁሩብ ክንመሃሮ ሓይሽ። ስለዚ እዚኣ ተኣኽለና። ሰሰናይ ቅነ።